ጸሎተ ንስሐ ኦ ጎይታ ኩሉ ዘሐስካ እግዚአብሔር አብ ቁስል ነፍስናን ስጋናን መንፈስናን እትፍውስ ንስኻ ኢኻ በአፍ ሓደ ወድኻ ብጎይታናን አምላኽናን መድኃኒናን ኢየሱስ ክርስቶስ ነበና ጴጥሮስ ንስኻ ከውሒኻሞ ኣብ ርእስዛ ከውሕዚኣን ቤተ ክርስቲያነይ ከሃንጻ እየ ናይ ሲኦል ኣፍ ደገታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም መፍትሕ መንግሥተ ሰማያት ንዓኻ ክበካ እየ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕኻዮኻ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ኩሎም ኣገልገልትኻ ብቓል መንፈስ ቅዱስ ተፈትሑን ነጻ ዝወፅን ይኹኑ ሓጥን በደለኛን ብዝኾንኩ በኣይ በቓል ኣገልጋሊኻን ባርያኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻን ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኔኻ ሓልዎምን ተማሕጸኖምን ከምኡ ድማ ሓጢአተኛን በደለኛን ንዝኾንኩ ንዓይ ንትሑት ባርያኻ ኣገልጋሊኻ ፍትሓኒ በአብ ስሉስ ቅዱስ ኣቦን ወድን መንፈስ ቅዱስን ዝተፈትሑን ነጻ ዝወፅን ይኹኑ ሓጥን በደለኛን ብዝኾንኩ በኣይ በቓል ኣገልጋሊኻን ባርያኻውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚአብሔር ኣምላኽና ናይ ዓለም ሓጢአት እተርሕቕ ናይ ሰቡትን ኣንስትን ኣገልገልትኻ ባሮትካ ንስሕቖም ተቐበል ናይ ዘላለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢአቶም ሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ ኦ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይ ንኣገልጋሊኻ ንባርያኻ ሓጢአተይ ስረየለይ ንኹሎም ሰቡትን ኣንስትን ኣገልግልትኻን ባሮትካን እውን ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና የቕረበለልና እግዚአብሔር ኣምላኽና ንስኻ ለዋህ መፍቀረ ሰብ ኢኻ እሞ ኦ ጎይታ ዝተፈታሕናን ነጻ ዝወፀናን ግበረና ንኹሉ ህዝብኻ ፍትሓዮም ሓጢአተኛ ንዝኾንኩ ንዓይ ንኣገልጋሊኻውን ፍትሓኒ ኦ ጎይታ ንርእሰ ሊቀ ጳጳስና ብፁዕ ወቅዱስ ኣባ ባሲልዮስ ንኹሎም ሊቃነ ጳጳሳትና ኦ ኣምላኽና ብዙሕ ዓመታትን ንነዊሕ ዘመናትን ብጽድቅን ብሰላም ሓልወልና ኦ ጎይታ ንመፍቀረ እግዚአብሔር መራሕ ሃገርና ኢሳይያስ ዘክሮ ብጽድቅን ብሰላምን ሓልዎን ጸሩን ጸላእቱን ቀጢፍካ ኣህዳሉ ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን አንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለንን ዘኽራማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስቲ ቤተ ክርስቲያን ደው ኢሎም ንዘለዉ ህዝብኻ ኩሎም ዘክር በእምነት ክርስቶስ ታጽንዓዮም ኦ ጎይታ ብቁኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነፍሶም ኣብ አብርሃምን ይስሐቅን ያዕቆብን አንብር ንዓናውን ካብ ኩሉ በደልን መርገምን ካብ ክሕደትን ሓሲኻ መምሓልን ሙጋዝን ኣድሕነና ብክሕደትን ብርክሰትን ምስካሓትን ለወጥን ሃይማኖት ምስ አረማውያንን ካብ ምጽምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሳዕ ካብ ዝፈታተልና ኩሉ ግብሪ ሰይጣን ካብ ሕጂ ክሳዕ ንዘላለም ፈጺምና ከም ንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍጽም ሃበና ስምናውን ምስ ኩሎም ቅዱሳንን ሰማዕታት ኣብ መንግሥተ ሰማያት ኣብ መጽሓፈ ሕይወት ጸሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣንን ብኡን ዘለካን ሎሙን ኩሉ ሳዕን ዘለዓለም ዓለም አሜን።